ጎይታናን ኣምላኽናን ብጎይታ ብኢየሱስ ክርስቶስ ስም ነመስግነካ ኣለና። ስለ እዚ ረፍዲ እዚ ተባረኽ። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ጥዑምን እዩ ዝበልካ ዝኣኻኸብካና፣ ሰናይ ዝገበርካልና፣ ጽቡቕ ዘርኣኻና ኣምላኽ ጥንቲ ስምካ ንዘለኣለም ይባረኽ። በዚ ረፍዲ እዚ ኸኣ መጺና ኣለና፣ ካብ ቃልካ ክንካፈል፣ ምስጢር ክንመሃር፣ ንዓኻ ክንፈልጠካ፣ ብኡ ኸኣ ክንሳገር። ተዛረበና፣ ንልብና እግዚኣብሔር ኣብ መዓሙቕ ልብና ዝኸይድ ሓቂ ብርሃንካ እግዚኣብሔር ግለጸልና፣ ኣሳግረና፣ ፈውሰና፣ ዘንነና ብሽም የሱስ። ኣሜን። እግዚኣብሔር ይባረኽ። በዚ ቅንያት እዚ ንሪኦ ዘለና መንፈስ እግዚኣብሔር ዝብል እዩ። ሳልሳይ ክፋል ሎም መዓልቲ ክንርኢ ኢና። እቲ ቀዳማይ ክፋል ብዛዕባ ኣብ ህይወት ሲምሶን ከመይ ገይሩ መንፈስ እግዚኣብሔር ከም ዝወረደ ርኢና ነርና። ኣብ ዝሓለፈ ኸኣ ኣብ ህይወት ሳኦል መንፈስ እግዚኣብሔር ከመይ ኣቢሉ ከም ዝሰርሐ ርኢና ነርና። እግዚኣብሔር ይመስገን። ንሎም መዓልቲ ድማ መንፈስ እግዚኣብሔር ኣብ ልዕሊ ዳዊት ከመይ ኢሉ ከም ዝወረደን ከም ዝዓየየን ክንርኢ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ስለዚ ሳኦል ብዘገርም ጸጋን ሓይልን ናብ ናይ እግዚኣብሔር ዕዮ ከም ዝጀመሮ፣ እግዚኣብሔር ብሓይሊ ከም ዝቐብኦ፣ መንፈስ እግዚኣብሔር ኣብ ልዕሊኡ ከም ዝወረደ፣ በቲ ጸጋ ድማ ኣጸቢቑ ክዓዪ ከም ዝጀመረ ኣብ ዝሓለፈ ሰሙን ርኢና ነርና። እግዚኣብሔር ይመስገን። ግናኸ ነቲ እተዋህቦ ጸጋን ነቲ እተዋህቦ መንፈስን ከምቲ ዝግባእ ገይሩ ስለ ዘይተኣዘዞ፣ ንኣምላኽ ብፍርሓት ኣብ ቅድሚኡ ስለ ዘይተመላለሰ፣ በቲ ዝጀመሮ ፍጻሜኡ ጽቡቕ ከም ዘይነበረ ንርኢ ማለት እዩ። እግዚኣብሔር ይመስገን። ስለዚ ሳኦል ከምዚ ኢሉ እንዳነበረ ከሎ፣ እግዚኣብሔር ትእዛዛቱ ስለ ዘይሓለወ፣ ስለ ዝነዓቖ፣ ካልእ ሳኦል፣ ሳኦል ኣብ መንበሩ ኣብ ንግስነቱ ከሎ ካልእ ሰብ እግዚኣብሔር ከልዕል ተገዲዱ ማለት እዩ። ንሱ ድማ ዳዊት ነይሩ። ስለዚ ኣብዚ እዋን እዚ እግዚኣብሔር እንታይ ኢሉ? እዚ ጽሑፍ ሎም መዓልቲ ንሪኦ ኣብ ቀዳማይ ሳሙኤል ምዕራፍ 16ን 17ን ኣሎ። ቀዳማይ ሳሙኤል ምዕራፍ 16ን 17ን ኬድና ክንሪኦ ንኽእል ኢና። ገጅፍ ስለ ዝኾነ እቲ ጽሑፍ ኣነ ዝጥዕመኒ ጥራሕ እናሓለፍኩ ወይ ከዓ ከም ዘለናዮ ንስኹም ገዛ ከድኩም ክትርእይዎ ኢኹም ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ንዳዊት ክጽውዖ ከሎ እንታይ ኢሉ ተዛሪቡ? መጀመርታ ዳዊት ተጸውዐ ኢና ንርኢ። እግዚኣብሔር ይመስገን። እግዚኣብሔር እንታይ ኢልዎ ንሳሙኤል? ሳሙኤል፣ ንስኻ ክሳዕ መዓስ ኢኻ ብዛዕባ ሳኦል እናጓሃኻ ትነብር? ኣነ ንዒቐዮ እየ እሞ፣ ሕጂ ግና ኣነ ክልእኸካ እየ ተላእኸኒ ኢልዎ። ናብ ቤተልሔም ኬድካ ንእሰይ፣ ናብ እንዳ እሰይ ኬድካ ካብ ደቁ ሓደ ሓርየ ኣለኹ ንዓይ ዘገልግለኒ እሞ ንጉስ ክኸውን ክትቀብኦ ኢኻ ኢልዎ። ሳሙኤል ከኣ እንታይ ኢሉ ተዛሪቡ? ሳኦል ተሰሚዑ ቀትለኒ፣ ከመይ ገይረ ኸይድ ኢሉ ተዛሪቡ። እግዚኣብሔር ንሳኦል እንታይ ኢልዎ? ክስውእ መጽየ ኢልካ ኣርሒ ሒዝካ ኺድ ኢልዎ። ስለዚ ናብቲ ዓዲ ኸይዱ ናብ ቤተልሔም ምስ መጸ ብዘለዉ እቶም ዓበይቲ ዓዲ ራዕራዕ እናበሉ ኣብ ቅድሚ ሳሙኤል መጺኦም ማለት እዩ። ንምንታይ እዮም ራዕራዕ እናበሉ መጺኦም? ሳሙኤል ናይ ኣምላኽ ነቢ እዩ። ካብ ዳን ስጋዕ ብኤርሸባዕ ድምፁ ኣብ ምድሪ ዝወድቕ ወላ ሓንቲ የለን። ሳሙኤል መጺኡ ማለት ነገር መጺኡ ማለት እዩ። ሳሙኤል መጺኡ ማለት ኣምላኽ ልኢኽዎ መጺኡ ኣሎ ማለት እዩ። ስለዚ ወይ ንፍርዲ ወይ ንበረኸት እዩ መጺኡ ዘሎ ሳሙኤል ማለት እዩ። ስለዚ ድማ እዞም ሰባት እዚኦም ብብዙሕ ራዕዲ ንሳሙኤል ፈሪሖም ተቐቢሎሞ። ደሓን ዲኻ ደኣ መጺኻ ኢሎሞ። ንሱ ኸኣ ደሓን እየ፣ መስዋእቲ ከቕርብ መጺአ ኣለኹ፣ ንስኻትኩም ከኣ ናብቲ መስዋእቲ ምሳይ ቅረቡ ኢሉ ዓዲምዎም ነቶም ዓበይቲ ናይ ቤተልሔም ማለት እዩ። ምስኦም ከኣ ንእሰይ ምስ ደቁ ጸዊዕዎ ማለት እዩ። ስለዚ ድማ መሰውኢ ቀሪቡ መስዋእቱ ገይሩ ኣብ እንዳ እሰይ ድዩ ወላ ኣብ ሓደ ገዛ ኮይኑ እንዳ እሰይ ንበሎ ንደቁ ደቂ እሰይ ተኣኪቦም ክቐብእ ኢሉ ሳሙኤል እትንስእ ማለት እዩ። ስለዚ ነቲ ናይ መጀመርታ ዓቢ ወዱ ኤልያብ ይበሃል። ንዕኡ ርእይዎ፣ መልክዑ ድማ ፈትይዎ። እንታይ ይብል? እዚ ብሓቂ ናይ እግዚኣብሔር ቅቡእ እዩ ኢልዎ። ምኽንያቱ ሳኦል ምልምል ሰብኣይ፣ ካብ ኩሎም እስራኤል ጸብለል ዝበለ፣ ካብ ክሳዱ ንላዕሊ ጽቡቕ ሰብ እዩ ነይሩ። ኤልያብ ከኣ ንዑ ይመስል ነይሩ፣ ጽቡቕ ኢልዎ። ስለዚ ብሓቂ ቅቡእ እግዚኣብሔር ንሱ እዩ። በኹሪ ድማ ንሱ ስለ ዝነበረ ክቐብኦ ኢሉ ኢዱ ምስ ኣልዓለ፣ እግዚኣብሔር ኣነ ንዒቐዮ፣ ንስኻ ናይ ደገ ኢኻ ትርኢ፣ ኣነ ግና ናይ ልቢ እየ ዝርኢ እሞኒ ንሱ ይኮነን ዝቕባእ ኢልዎ። ንሱ ይኮነን ዝቕባእ ይብል ኣሎ እግዚኣብሔር ኢሉ ንእሰይ ነግሮ። እሰይ ከኣ ነቲ ድሕሪኡ ዘሎ ብመስርዕ ካልኣይ ወዱ፣ ንሱ ድማ ኣሚናዳብ ይበሃል፣ ክቕባእ የምጽኦ ማለት እዩ። እግዚኣብሔር ከኣ እሱ እውን ኣይኮነን ንዕኡን ኣይቀባእኽዎን ኢልዎ። ነቲ ሳልሳይ ሳማ ዝተባህለ ኣምጽእዎ። ሳማ እንተተራእየ እውን ንሱ እውን እቲ ዝተጸውዐ ቅቡእ ኣይኮነን። ስለዚ በብሓደ ነቶም ሸውዓተ ኣብ ገዛ ዝጸንሑ ኩላቶም ክቕብኡ ኣሕሊፍዎም እሰይ ማለት እዩ። ተረኻስ እቲ ቅቡእ፣ እቲ ክቕባእ ዘለዎ፣ እቲ ዝተጸውዐ ኣብ መንጎኦም የለን ተባሂሉ። ብዙሕ ግዜ ብዙሕ ሰሚዕና ኣለና ብዛዕባ እዚ ዘረባ እዚ። ግን ናብራ ኣለዎ እሰይ። እቲ ዝነኣሸ ወዱ ማለትሲ ካብቶም ሸውዓተ ከመይ ገይሩ ሓሊፉ ኣምላኽ ሸውዓተ ሰብ ብመስርዕ ሓሊፉ ኣብቲ ናይ መወዳእታ ኣባጊዕ ዝጓሲ ዘሎ ዘኸይድ ኣምላኽ ዘለዎ ምኽንያት ኣይተራእዮን ንእሰይ። ወይ ከኣ ብሓጺሩሲ ቅቡእ ተኾይኑ እቲ በኹሪ ኣሎ፣ ብድሕሪኡ ከኣ እንተሓለፈ ካብቶም ክልተ ሰለስተ ሓልፍ እዩ ነይሩ እቲ ነገር። እቲ ጸሓፋይ እውን ስጋዕ እቲ ሳልሳይ ጥራሕ እዩ ሽሙ ጽሒፍልና ዘሎ። በርከ እቲ ቀዳማይ ካብኡ ተሓለፈ እቲ ካልኣይ ከኣ እቲ ሳልሳይ ክኸውን ነይርዎ ማለት እዩ። ብዝኾነ ኣባጊዕ ክጓስየሉ ስለ ዝነበረ ዳዊት ኣብ ኣባጊዕ ምጉሳይ ኣብ በረኻ ነይሩ ማለት። ስለዚ ድማ እዚኦም ጥራይ ድዮም እቶም ውሉድ ኢልዎ። ኦ፣ ሓደ እባ ኣሎ ኣባጊዕ ይሕሉ ኣሎ ኢሉ ማለት እዩ። ስለዚ እሞ ስጋዕ እሱ ዝመጽእ ኣብ መኣዲ ክንቅመጥ ኣይንኽእልን ኢና እሞ ቀልጢፍካ ጸዊዕካ ምጻያ ኢሉ እሞ፣ ስለዚ ዳዊት ተጸዊዑ መጸ የብለና መጽሓፍ ቅዱስ። ክብሪ ንኣምላኽና ይኹን። ዳዊት ምስ መጸ እንተረኣዮ ንእሽተይ መልክዐኛ ጽቡቕ ነበረ እሞ ፈተዎ ብለና። እቲ ቅቡእ ንሱ እዩ ቅብኣዮ ኢልዎ እግዚኣብሔር። ብልቃጥ ዘይቲ ወሲዱ ኣብ ርእሲ ዳዊት ኣፍሲሱ ቀብኦ ይብለና። እግዚኣብሔር ይባረኽ። ስለዚ መጀመርታ ዳዊት ተጸዊዑ፣ እቲ ካልኣይ ከኣ ዳዊት ተቐቢኡ። እግዚኣብሔር ይመስገን። ሳልሳይ ዳዊት ተመሊኡ ድማ ልክዕ ዘይቲ ብልቃጥ ኣፍሲሱ ኣብ ርእሱ ምስ ገበረሉ መንፈስ ቅዱስ ኣብ ልዕሊኡ ወረደ። ካብታ መዓልቲ እያ ጀሚሩ መንፈስ እግዚኣብሔር ምስ ዳዊት ነበረ ይብለና። እግዚኣብሔር ይመስገን። ስለዚ መጀመርታ ተጸዊዑ፣ ሽዑ ተቐቢኡ፣ ሳልሳይ ከኣ ተመሊኡ። እግዚኣብሔር ይባረኽ። ዳዊት ተጸዊዑ፣ ተቐቢኡ፣ መንፈስ ቅዱስ ተመሊኡ፣ ንጽባሒቱ ንጉስ ክኸውን ኢሉ ኣይተንስአ፣ ንውግእ ኣይተሰለፈን። እንታይ ደኣ ገይሩ? ተጸብዩ ክጽበ ነይርዎ ማለት እዩ። እግዚኣብሔር ይመስገን። ስለዚ ነቲ ንቡር ናብርኡ ክገብር ከም ቀደሙ ኣባጊዑ ክጓሲ ናብ በረኽኡ ተመሊሱ። እቶም ዝተረፉ ነቦም እናሓገዙ ካልእ ንብረት እውን እናገበሩ እናተላእኽዎ፣ ንሱ ግን እንደገና ምቕጻል መጉሳይ ኣባጊዕ ናብ በረኻ ተመሊሱ ማለት እዩ። እግዚኣብሔር ይመስገን። ኣባጊዕ እንዳጓሰየ ከሎ ካልእ ኣጋጣሚ ተፈጢሩ። እቲ መንፈስ እግዚኣብሔር ካብ ሳኦል ተላዒሉ ናብ ዳዊት መጺኡ ስለ ዝነበረ፣ ንሳኦል ኣብቲ ክፍቲ ቦትኡ ናይ እግዚኣብሔር ቅብኣትን መንፈስ ዝነበሮ ቦታ ከፋት ስለ ዝተፈጥረ፣ ዘሰቅዮ ክፉእ መንፈስ ክመጾ ጀሚሩ ይብለና መጽሓፍ ቅዱስ። ስለዚ እቶም ኣማኸርቱ ንሳኦል እንታይ ኢሎሞ? ንዓኻ ዘሰቅየካ ዘሎ ክፉእ መንፈስ እዩ እሞ፣ ሙዚቃ ጌርና ብበገና እንድሕር ደኣ ጌርናልካ ክትሓዊ ኢኻ፣ ከምኡ ዝገብር ሰብ ይደለ ተባሂሉ ተተደልየ፣ ቅብኣት እግዚኣብሔር ዝዓረፎ፣ መንፈስ እግዚኣብሔር ምስኡ ዘሎ፣ ንምዝማርን ንምግልጋልን ዝተዓጥቀ ሰብ ዳዊት ተረኺቡ ካብ በረኻ ኣምጺኦም ብዙሕ መዓልቲ ይቓንየሉን የገልግሎን ነይሩ ማለት እዩ። ግናኸ ተመሊሱ ናብ ጉስነቱ ከይዱ ማለት እዩ። ከምዚ እናገበረ ከሎ እግዚኣብሔር ይመስገን። ስለዚ ዳዊት ኣብ ትጽቢት ኣሎ ማለት እዩ። ካብ ትጽቢት ግን ዳዊት ተገሊጹ። መጀመርታ ተጸዊዑ፣ ሽዑ ተቐቢኡ፣ ሽዑ መንፈስ ቅዱስ ተመሊኡ፣ ብድሕሪኡ ኸኣ ተጸብዩ፣ ኣብ መወዳእታ ኸኣ ተገሊጹ። እግዚኣብሔር ይባረኽ። ዳዊት ንኽግለጽ ግን ብመስርሕ ክሓልፍ ነይርዎ። እግዚኣብሔር ናቱ ስትራተጂ ወይ ኣካይዳ ኣውጺኡ እዩ ንዳዊት ናብ ቦታ ምግላጽ፣ ናብ ቦታ ዕዮ፣ ናብ ቦታ ናቱ፣ ናብቲ ንእስራኤል ከውጽኦ ዘለዎ መድረኽ ኣውጺእዎ። እግዚኣብሔር ይመስገን። ስለዚ ዳዊት ተቐቢኡ፣ ኣብ ሕቡእ እዩ ተቐቢኡ፣ ኣብ መንጎ ኣሕዋቱ ጥራሕ እዩ ተቐቢኡ፣ ኣቦኡ ጥራሕ እዩ ዝፈልጥ። ሕጂ ግን ናብ እስራኤል ዘውጽኣሉ መገዲ እግዚኣብሔር፣ እቲ ቅብኣቱ ንብዘላ እስራኤል ንምድሓን ዝኸውን ጸጋ ከም ዝኾነ ዝግለጸሉ መዓልቲ እግዚኣብሔር ኣዳልዩ ነይሩ ማለት እዩ። እዚ ንኽገብር ንዳዊት ኣቦኡ ንኣሕዋቱ እንጌራ ከብጽሓሎም ልኢኽዎ። እግዚኣብሔር ይመስገን። ልኢኽዎ። ዳዊት እዙዝ ስለ ዝነበረ። በዚ ኣጋጣሚ ሲ ሓደ ነገር ክነግረኩም እፈቱ። ንምንታይ እዩ ካብቶም ሸውዓተ ሓሊፉ ንዳዊት ተላኢኹ? ብዙሕ ግዜ ሓሲብናሉ ኣይንፈልጥን ኢና። እቶም ሰለስተ ኣብ ውግእ እዮም ዘለዉ። ኣሚናዳብ፣ እቶም ሰለስተ ዓበይቲ ኢልዎም ኣሎ መጽሓፍ ቅዱስ። ኤልያብ፣ ኣሚናዳብ፣ ሳማ ኦልረዲ ምስ ሳኦል ኣብ በረኻ ኣለዉ። ንዕኦም ክርኢ እዩ ዝኸይድ ዘሎ። እንታይ ኢልዎ? ኣቦኡ ንዳዊት እሰይ እንታይ ኢልዎ? ዳዊት ወደይ ንዓ ናብ ኣሕዋትካ በጺሕካ ረኣየለይ። ደሓን ከም ዘለዉ ኸኣ መፈለጥታ ሒዝካ ምጻእ ኢልዎ ማለት እዩ። ክትከይድ ከለኻ ግን እዚ ሓደ ኤፋ ቆሎን እዚ 10 እንጀራን ሒዝካ ኺድ። ከምኡ ድማ 10 ጎጎ ኣጅቦ ነቲ ሓለቓ ሽሕ ሃቦ። ሽዑ ኸኣ ንኣሕዋትካ ርኢኻ ደሓን ምህላዎም ፈሊጥካ ካብኦም ከኣ መፈለጥታ ሒዝካ ምጸኒ ኢልዎ። ስለዚ ምኽንያቱ ሰለስተ ኣቐዲሞም ከይዶም ስለ ዘለዉ እቶም ቀዳሞት ሰለስተ ክኾኑ ይክእሉን እዮም። እቶም ዝተረፉ ኣርባዕተ ኸ? እቶም ኣርባዕተ ኣርባዕተ ዝተረፉ ኸ እንታይ ኮይኖም ኢልና ክንሓትት። እዚ ወዲ እዚ ኣባጊዕ እንድሕር ኮይኑ ድሕሉ፣ እቶም ዝተረፉ ኣርባዕተ ኸ ኣብ ገዛ እንድሕር ኮይኖም ምስ ኣቦኦም ማለት ዝሕግዝዎ እንተኮይኖም ሲ፣ እሱ እንድሕር ኮይኑ እቲ ጋሳሲ፣ እቶም ኣርባዕተ ዶ ሓቲቶም ክመፁ ኣይክእሉን ነይሮም እዮም። ክንሓስብ ንኽእል ኢና። ቆልዓ ስለ ዝኾነ ብኡ ኸይዶም ከይስለፉ፣ ሳኦል እውን ምስ ረኣዮም ከየትርፎም ኢሉ፣ እዚ ንእሽቶ እዩ፣ ክኸውን ይኽእል እዩ ዝሰዶ ዘሎ ኣቦኡ። ኦልረዲ ሰለስተ ሂበ ኣለኹ፣ ኣርባዕተ ኸ ኣለዉ። ካልኦት ከ ካብ ዝስዕቡ ንዖም ምንዚ ዝነኣሸ ደሃዩ ደቁ ገይሩ፣ ናፍቆት ናይ ደቁ ኣለዎ፣ ደቁ ክሪአሉ፣ ደሓን ምህላዎም ክፈልጥ ከም ወላዲ ሰዲድዎ። እቲ ዝነኣሸ ንውግእ ዘይከውን፣ ዘይበቅዕ፣ ሳኦል እውን ዘየትርፎ፣ እሱ እውን ተሃንጥዩ ዘይከይድ ክኸውን ኢሉ እዩ ንዳዊት ሰዲድዎ ማለት እዩ። ደሓን ምእንቲ ክምለሰሉ፣ ኣብ ውግእ ምእንቲ ከይተርፍ፣ ከምኡ ምእንቲ ከየጋጥሞ ክኸውን ይኽእል እዩ ንዕኡ ልኢኽዎ። በቲ ካልእ ኸኣ ዳዊት እዙዝ ስለ ዝነበረ፣ ሕራይ ኢሉ ዝተዋህቦ ጽዕነት ሒዙ ተሰኪሙ ኣብቲ ሰፈር ምስ በጽሐ፣ ካልእ ነገር ኣጋጢሙ። ጎልያድ ነቲ ናይ ውግእ ስትራተጂ ቀይርዎ ረኺብዎ። ቀዳማይ እንታይ ገይሩ? ኣቦኡ ከመይ ገይሩ እግዚኣብሔር መስርሑ ዝሰርሕ ዘሎ? ኣቦኡ ንዳዊት፣ ኣቶ እሰይ ንዳዊት ናብቲ ዓውደ ውግእ ልኢኽዎ። ካልኣይ መስርሕ ናይቲ ዳዊት ናብቲ እግዚኣብሔር ዘዳለወሉ ዕላማ ዝኣትወሉ እንታይ ነይሩ? ጎልያድ ነቲ ናይ ውግእ ስትራተጂ ቀይርዎ ጸኒሕዎ። ከመይ እንተ ደኣ ኢልና፣ ዳዊት ናብቲ መድረኽ ክበጽሕ ከሎ ንግሆ ተሲኡ፣ ኣንጊሁ ተሲኡ ናብ ኣሕዋቱ ምስ መጸ፣ ናብቲ ውግእ ዝስለፉሉ፣ እስራኤል ብሓደ ጎኒ ኣፍ ደሚም፣ ፍልስጤም ከዓኒ ኣብ ለሰ ሳሆት ተባህለ እናተዋግኡ ከለዉ፣ እቲ ሓደ ጭፍራ በቲ ሓደ ጭፍራ በዚ ከለዉ፣ ልክዕ ኣብቲ ንግሆ ተሲኦም ንውግእ ዝዳለውሉ ግዜ ዳዊት ከብከብ እናበለ መጺኡ ማለት እዩ። ስለዚ ነቲ ዝነበሮ ዝብላዕን ገለመለታትን ምስቲ ሓላዊ ኣቑሑት ገዲፍዎ ቀልጢፉ ናብቲ ውግእ ዘለዎም ቦታ ምስ ከደ፣ ከም ልማዱ ጎልያድ ተሲኡ፣ "ንስኻትኩም ጎላው ሳኦል ዶ ኣይኮንኩምን? ኣነ ኸኣ ፍልስጤማዊ። ንምንታይ ኢና ጭፍራ ብጭፍራ ክንዋጋእ ተኣኪብና ዘለና? ሓደ ካባኹም ሓያል ሰብኣይ እየ ዝብል ተልዩ ተሲኡ ይምጻእ እሞ ኣነ ንሱ ንጋጠም። ኣነ ተስዒረዮ ባሮትና ትኾኑ፣ ንሱ ተስዒርኒ ኸኣ ባሮትኩም ንኸውን፣ ከምኡ ጌርና እቲ ውግእ ንወዳእዮ" ኢልዎም። ክሓተኩም፣ መጽሓፍ ከም ዝነግረና ቀዳማይ ሳሙኤል 17:21 ኬድኩም ተዳሪኹሞ፣ እቲ ውግእ ድማ ጭፍራ ብጭፍራ ተሰሊፎም ነበሩ እዩ ዝብለና። ሰራዊት እስራኤል ኣንጻር ሰራዊት ፊልስጤም እዩ ተሰሊፉ ዘሎ። ስለምንታይ እዩ እቲ ስትራተጂ ጎልያድ ብዘውፅኦ ተቐይዱ ዝኸይድ ዘሎ? ሳኦልን ሰራዊት እስራኤልን ሲ ስለምንታይ ብናይ ምንታይ፣ ንምንታይ ኢሎም እዮም ብናይ ጎልያድ ስትራተጂ ዝኸዱ? ኣባህላይ እሱ ብሓደ ድሕሪ ዝመፁ ኮይኑ ጭፍራ ወሪሮም ዶ ይቀትልዎ? ንምንታይ እዩ እሱ ብዘውፅኣሎም ሕጊ ምስ ጸላኢኻ ዶ ብናቱ ስትራተጂ ትዋግኦ ኢኻ? ስለዚ እሱ ወፂኡ 40 መዓልቲ ኣስተምህሮ ይህቦም ነይሩ። ቅድሚ ናብ ኣስተምህሮ ምሕላፍና ግን ነቲ ናቱ ስትራተጂ ቅቡል ገይሮሞ ስኒ፣ ነዚ ሰብኣይ እዚ ሲ መን እዩ ዝትንስኦ? ንብዘሎ እስራኤል ከባጭ እዩ ተሲኡ ዘሎ። ብሓቂ እዚ ንዓና ከዋርድ እዩ ተሲኡ ኢሎም ሲ ቅቡል ገይሮሞ። ሓደ ንሓደ ክገጥሞ፣ ጎልያድ ምስ ሓደ ክገጥም እሞ፣ ጎልያድ እኮ ፍጥረት ሰብ የብሉን። ጎልያድ እንድሕር ደኣ ክንፈልጥ ደሊና፣ ከምቲ እቲ ጽሑፍ ዝብሎ ሰለስተ፣ I mean፣ ሽዱሽተ እመትን ሓደ ስድርን እዩ። ሽዱሽተ እመት ብናይ ሰብኣይን ሓደ ስድርን እዩ። ኣስታት 3 ሜትሮ እዩ ቁመቱ ዝትመን። ወዲ ሰብ ከኣ ካብ 150 ስጋዕ 200 ሜትሮ እዩ እቲ ኩሉ ኣቨሬጅ ሰብ ዝበዝሕ ማለት እዩ። ስለዚ ጎልያድ ብሰብ ክዕቀን ከሎ ክልተ ሰብ እዩ ዝዕቀን። ሓደ ሰብኣይ ምስ ሓደ ሰብኣይ ክብል ከሎ ሲ ዘይከውን እዩ ዝዛረብ ዘሎ። እንድሕር ደኣ ክንዛረብ ደሊና ብዛዕባ ጎልያድ ኣብ 17 ተጻሒፉ ኣሎ ብዝርዝር። እንታይ ይብለና መጽሓፍ ቅዱስ? ሙሉእ ሰውነቱ ዕጥቂ ዓጢቑ ነይሩ። ኣጽዋሩ እቲ ንሰውነቱ ዝተዓጥቀሉ ድርዒ ከም ስኬል ይመስል ነበረ ይብሎ። ክንደይ እንድሕር ደኣ ኢልና 5000 ሲቃል እዩ ነይሩ። 57 ኪሎ ግራም እምዘን ኣብ ሰውነቱ ዘሎ ድርዒ ጥራሕ። ሓፂን ለበስ ፍጥረት እዩ፣ ድሩዕ ፍጥረት እዩ። ኣብ ኢዱ ዛብያ ሕላሱ ክንዲ ወንደረሽ ኣላማ ይኸውን ይብሎ። ወንደረሽ ኣላማይ ማለት መወርወሪ ናይ ኣላሚ ማለት እዩ። ዕንጨይቲ ኣሎ ክንዲ ዝኸውን ጉንዲ እዩ። ዛብያ ሕላሱ እንታይ ማለት እዩ? ናይቲ ዝውርውረሉ ቀስቲ ስኒ፣ ናይቲ ቀስቲ መትሓዚ ሲ፣ ናይቲ እንታይ ኢኹም ትብሎ? ናይቲ ኹናት ስራሕ ስኒ ከምዚ ኖርማል ናይ ሰብ ኣይኮነን። ክንዲ በትሪ ወይ ክንዲ ሓፂን ኣይኮነን። ጉንዲ እዩ። ጉንዲ ሒዙ እዩ ዝዋጋእ። እቲ ዝገርመኩም ከ ብልሒ ሕላሱ ኸዓ እታ ኲናት ጥራሕ እታ ሓጺን ንባዕላ ከኣኒ 6000 ሲቃል እያ ኢልዋ። 67 ስጋዕ 70 ኪሎ ግራም ኣቢላ ትኸውን። ኩንታል ሒዙ እዩ ዝዛወር ኣብ ኢዱ ማለት እዩ። ድሩዕ ርእሲ ኣለዎ፣ ኣካላቱ ብምሉኡ ዝተኸለለ እዩ። ኩሉ እንትንኡ ንጎልያድ ክትሪኦ ከለኻ ጎቦ እዩ፣ ሓጺን ተሰኪሙ ዝኸይድ ሓንቲ ታንኪ እዩ፣ ሰብ ኣይኮነን። እሱ መጺኡ ግን እንታይ ይብሎም? ራስ ብራስ ይብሎም። ሰብኣይ ተሎ መንጎኹም ምሳይ ይግጠም፣ ሰብኣይ ይኹን ንብሎም ማለት እዩ። ንሳቶም ከኣ ነቲ ውግእ ከምኡ ገይሮም ወሲዶሞ፣ ነዚ ሰብኣይ እዚስ መን ከ ክኽእሎ እዩ ኢሎም እዩ የቃልሕሉ ማለት እዩ። ሓደ ሰብ ክቖመሉ መን ኢልኩም? ክልተ ነገር እዩ ትዕዮ፣ ወይ ብጸጋ ኮይንካ ከም ብዳዊት ብግሊ ክትገጥሞ ኣለካ፣ ወይ ከኣኒ ብናይ እኩብ ጸጋ ክትጋጠሞ ኣለካ። ኣብዚ ክንርድኦ ዘለና ግን ሰይጣን ኩሉ ግዜ ስትራተጂ ኣውጺኡ ብናቱ መቃለሲ እዩ ከቃልሰና ዝደሊ። ስለዚ ሰይጣን ካብ ዝጥቀመሉ ስትራተጂ፣ ስትራተጂ ሒዙልና እዩ ዝመጽእ። እምበኣር በዚ መገዲ እዚ ኢና ንቃለስ። መን ኢሉ? ብናቱ ስትራተጂ እንድሕር ተቃሊስካ ደኣ ኣቐዲሙ ስዒርካ ኣሎ። ስለዚ እዩ ዘሪርዎም ዝነብር ዘሎ ነዞም ሰባት እዚኦም። እቲ ዝገርመኩም ሰይጣን ናቱ ስትራተጂ ሒዙ እዩ መጺኡ ዝወጽእ። እዚ ከምዚ ኮይኑ ኣሎ፣ እዚ ከምዚ ኮይኑ ኣሎ፣ እዚ ከምዚ ኮይኑ ኣሎ፣ ንእዝንኻ ብብዙሕ ነገር ከርዲኑ በታ ናቱ ጥራሕ ክትሓስብ፣ በታ ንሱ ኣዳልይዋ ዘሎ መገዲ ጥራሕ ክትከይድ ገይሩ ኣፈራሪሕካ ይነብር ማለት እዩ። ግናኸ ብናቱ ስትራተጂ ክትከይድስ መን ቀየደካ? ሰይጣን ብዘውጽኦ መገዲ ጥፍኣት ወይ ከኣ መገዲ ውግእ ክትቃለሶሲ መን እዩ ግዲ ዝበለካ? እቲ ሕቶ። እሱ ግን ከምኡ ጥራሕ ከም ዝኸውን ገይሩ ንሓሳብካ ይመልኦ። ሰይጣን እቲ ዝዓበየ ካልእ ኣጽዋሩ እንታይ ይመስለኩም? ሓደ ናቱ ስትራተጂ እዩ። እቲ ካልኣይ ዓቢ ስትራተጂ እንታይ እዩ? ምፍርራሕ እዩ። ከም ናይ ጎልያድ 40 እንዳበለ ከም ንግሆ ኣንበሳ ተሲኡ የጉባዕባዓሎም። ንግሆ ቁርሶም ኣስርእይዎም ምስ ወዓለ ኸዓ ምሸት ተሲኡ ኸዓ እንደገና እርር ብሎም ማለት እዩ። መጽሓፍ ቅዱስ እዩ ከምኡ ዝብል። ንግሆን ምሸትን 40 መዓልቲ ኣሰልጢንዎም ማለት እዩ። ብናቱ መገዲ ክሓስቡ ማለት እዩ። 40 መዓልቲ። ሓደ ሰብ ልምዲ ንክኾኖ 21 መዓልትን ሓደ ነገር ደጋጊሙ እንድሕር ገይርዎ ልምዲ እዩ ዝኾኖ ይብሉ ተመራመርቲ። ስለዚ ሰብኣይ እዚ ተሲኡ ይጎስዕ ማለት እዩ። ንግሆ እርር፣ ሰብኣይ ተሎ መንጎኹም፣ ኣነ ፍልስጤማዊ ደይኮንኩን፣ ንስኻትኩም ከኣ ገላው ሳኦል፣ እስራኤላውያን ኢና በሃልቲ፣ ሰብ ኪዳን ኣምላኽ ኣለና ትብሉ፣ ንሕና ከኣ ፍልስጤማውያን። ሰብኣይ ዝኾነ መንጎኹም ይተስእ፣ ምሳይ ይግጠም፣ ኣነ ከኣ ከንጸጽዎ እየ፣ ክበልዓኩም እየ ብሎም ማለት እዩ። እሶም ከኣ ይጀጅዉን ይፈርሁን ነበሩ ይብለና መጽሓፍ ቅዱስ። ኣሽሪኡ ይሰዶም፣ ይሃድሙ ይብለና መጽሓፍ ቅዱስ እዩ ከምኡ ዝብል ዘሎ። እኩብ ጭፍራ ሓደ ሰብኣይ ርር ምስ በለ ብር ኢሎም ሃድሙ እሶም ከኣቶም። ኣይሰግሮምን እዩ። መጺኡ ደድሕሪኦም ደየሳቕዮም። ሰይጣን እቲ ዝዓበየ ስትራተጂኡ በብጽባሕ መጺኡ ሓሶት እናነዝሐ፣ ፕሮፓጋንዳ እናነፍሐ ኣሳቒካ ይነብር ማለት እዩ። ሰይጣን እቲ ዝዓበየ ስትራተጂኡ እንታይ ምዃኑ ትፈልጡ ድዩ? ኣብ ሓሳብካ ሓሳብ እትዩ። ናቱ ምኽርታት ኣሰልጢኑ። ካብኡ ከም ዘይትወጽእ፣ ብኡ ከም ዝተሰዓርካ፣ ንዘለኣለም ንሱ ምዃኑ ዕጫኻ እናነገረካ እዩ ዝነብር። ብኡ ከምኡ ኸኣ የባርወካ። እቲ ዝዓበየ ክፍኣቱ ግን ነዚ ሓሳብ እዚ፣ ከምቲ ዝበልኩም፣ 21 መዓልቲ ምስ ተደጋገመ ሓደ ነገር ቅኑዕ ኮይኑ ክርድኣካ፣ ንኣእምሮኻ ስለ ዝለምዶ፣ ሰውነትካ እቲ ሓቂ ንሱ ምዃኑ ኣሚንካሉ ክትከይድ ይገብረካ ማለት እዩ። ሓቂ ድዩ ንሱ? ኣይኮነን። ሰይጣን ዝበሎ ስትራተጂን ዘረባን ምግደራን ድግምትን እዩ። እቲ ሓቂ ግን ካልእ እዩ። ስለዚ እቲ ዝዓበየ ስትራተጂታቱ ሓደ ብናቱ ስትራተጂ ክትዋጋእ እዩ፣ ካልኣይ ሓሶት እዩ፣ ሳልሳይ ምድግጋም ንሓሶት እዩ። በዚ ፕሮፓጋንዳ እዚ ገይሩ የጽግበካ ማለት እዩ። ስለዚ ጎልያድ ዕዉት ንክኸውን፣ ዳዊት ከኣ ንክግለጽ ግና ነቶም ህዝቢ ጎልያድ ኣብ ቤት ትምህርቱ ኣእትዩ ኣሰልጠኖም። ን40 መዓልቲ ምስ ኣሰልጠኖም፣ እቶም ሰባት እንታይ ክብሉ ጀሚሮም? እዚ ሰብኣይ እዚ ክገጥመሉ ዝኽእል የልቦን ኢሎም ወዲኦም ማለት እዩ። ኣሚንዎም ማለት እዩ። መን ከ ይኽእሎ? ብሓቂ ንእስራኤል ከባጩ ከዋርደና ዝተንስአ እዩ ኢሎም ተቐቢሎሞ ማለት እዩ። ስለዚ ከምኡ ክብሉ ምስ ጸንሑ፣ ዳዊት እንታይ እታ ድኸውን ደሎ ኢሉ መጺኡ ማለት እዩ። እቲ ግዜ እቲ ኣብ መንጎ ተረኺቡ ትኸውን ደሎ ደኣ፣ እዚ ሰብኣይ እዚ ትርእዮ ኣለኻ፣ መመጺኡ ኩሉ ሻዕ የጉራዕራዓልና፣ የጉርዕ፣ ይነግረና፣ ንሕና ኸኣ ንኣምኖ፣ ንሃድም፣ ንበርር፣ ንስንብድ፣ እሱ እዩ ዘሎ ናብራና ኢሎሞ ማለት እዩ። ብሓቂ ንእስራኤል ከዋርድ ከባዕድ ዝተፈጥረ ፍጥረት እዩ ኢሎሞ ማለት እዩ። መን ኣንታ ዝተገዝረ ፍልስጤማዊ ከምኡ ብል? እወ ንሱ። ነዚ ሰብኣይ እዚ ብሓቂ ነዚ ዝቐተለ ስኒ እግዚኣብሔር ኣብ እስራኤል ሞጎስ ክረክብ እዩ፣ ንጉስ ከኣ ጓሉ ክህቦ እዩ፣ ብዙሕ ነገር ክኾነሉ ኢሎም ክዛረቡ ከለዉ ሰሚዕዎም። ምኽንያቱ ኣሚኖም እዮም፣ እዚ ዝቐትሎ የለን፣ ስዒርና እዩ በሃልቲ እዮም። ሽዑ ዳዊት ኢሉ፣ ድገሙለይ ኢሉ። ከምኡ እንዳበለ ከሎ ኤልያብ ኣብ ሓዊ ክመጽእ መጽዩ። ኢታ ቤን መጺኻ ኢልዎ። እስኻ ኣባጊዕ ክትሕሉ እንድዩ ዝግብኣካ ነይሩ። ፈሊጠዮ ኣለኹ ትዕቢትካን ተንኮልካን፣ ክፍኣት ልብኻ ርእየ ኣለኹ። ኪድ ግዳ ኣባጊዕ ኣቦኻ ሓሉ። ኣቦኻ ዝሃበካ መጓሰ ገዲፍካ ኣብዚ ውግእ ክትርኢ ከም ዝመጻኻ ፈሊጠ ኣለኹ ኢልዎ። ዳዊት ውግእ ክርኢ መጸ፣ ክዋጋእ ኣይመጸ። ተላኢኹ ንኣሕዋቱ ስንቂ ከብጽሕ መጺኡ። ናይ እግዚኣብሔር ኣጀንዳ ግና ክፍጸም ስለ ዝነበሮ ኣብቲ ውግእ ናይ እግዚኣብሔር ተረኺቡ። ክብሪ ንኣምላኽና ይኹን። ንሱ ግና ዳዊት ከመይ ኢሉ መሊሱሎም ነቶም ሰባት? ነቲ ስንባዶም ተስፋ ሂብዎም። እንታይ እታ ዝበሃል ዘሎ ኢልዎም። ንሓውኻ ኣኽቢርዎ፣ ኣይነዓቖን። ቃል ደይኮነ እንታይ ደሞ ገይረ ኢልዎ። ፈሪሕኻ ኣለኻ፣ ጀጂኻ ኣለኻ ኣይበሎን። ኣነ ደኣ ድበሃል ዘሎ እንዳለ ይሰምዕ ደለኹ፣ ቃል እንዳኣሉ እንታይ ድገበርክዎ ኣለዎ ኢሉ ብኣኽብሮት ሓቲትዎ ማለት እዩ። እዚ ዘረባ እዚ ምስ ተሰምዐ ናብ ሳኦል ኣምጺኦሞ ይብለና መጽሓፍ ቅዱስ። ሳኦል ከኣ፣ መን ኣንታ? ንስኻ? እወ፣ ንስኻ፣ ንስኻ ቆልዓ ኢኻ፣ ንስኻ ካብ ንእስነቱ ሒዙ ኩላቶም ሰልጢኖም እዮም። እዞም ሰባት እንታይ እዮም ዝገብሩ? ኩላቶም ንጎልያድ ሰበኽቲ እዮም። ብዛዕባ ናቱ ኣጀንዳታትን ክእለታትን ከውርዩ ዓቕሚ ኣለዎም። ምኽንያቱ ን40 መዓልቲ ኣሰልጢንዎም እዩ፣ ኣቕሒምዎም እዩ፣ ኣብሊዕዎም እዩ፣ ኣጽጊብዎም እዩ። 40 መዓልቲ ነቲ ትምህርቲ ኣጽኒዖም ሒዞሞ እዮም። ፈተና ካብ ጎልያድ ተመጺኡ ሙሉእ ብሙሉእ እዮም ዝሓልፉ። እዮም ዘምጽዋ። ኪዳን ኣምላኽ ረሲዖም፣ ተስፋ ኣምላኽ ኣብ ልዕሊኦም ረሲዖም፣ ቃል ኣምላኽ ረሲዖም፣ እግዚኣብሔር ምሳኻኑ ምዃኖም ረሲዖም፣ ጎልያድ ኣብ ቅድሚኦም እናተገተረ ዝመሃሮም ትምህርቲ ን40 መዓልቲ ኣጽኒዖም ሒዞሞ እዮም። ስለዚ ንዳዊት ክምስክሩሉ ጀሚሮም። እዚ ሰብኣይ እዚ ኢሎሞ እቶም እኩባት፣ ብጣዕሚ ዝገርም ሓያል ሰብኣይ እዩ። ብሓቂ ንእስራኤል ካብ ባጹ ዝተንሰአ እዩ ኢሎሞ። ሓቆም እዮም። ኣጽኒዖማ ጥራሕ እዮም ነታ ትምህርቲ እምበር ሓቂ እያ። መን ኢኻ ትብሎ ኸኣ? ኣታ እንታይ ኢኻ ትብል ዘለኻ? ሓዊ መጺኡ ኸኣ ካልእ ትምህርቲ ዝጸገበ ሰብ ከኣ። ትዕቢትካ ርእየዮ ኣለኹ፣ ትሓስቦ ዘለኻ ፈሊጠዮ ኣለኹ፣ ተንኮል ልብኻ ተረዲኡኒ ኣሎ፣ ግደፍ ኢሉ ኸኣ እሱ ተዛሪቦ። ናብ ሳኦል ከኣ ምስ ኣምጽኦ፣ እንታይ እታ ድበሃል ዘሎ? ሓደ ኣሎ ክዛረብ ኢሉ መጺኡ ኢሎሞ። ድሓር ተራእዮስ ቆልዓ። ዋ፣ እስኻ ቆልዓ ኢኻ። እዚ ሰብኣይ እዚ ኸኣ ካብ ንእስነቱ ሕጂ ስኒ ውግእ ዝሰልጠነ ጅግና እዩ። ዕጡቕ እዩ፣ ድሩዕ እዩ። ኣይትኽእሎን ኢኻ። እያ እታ ዘረባ። ኩላቶም ሓንቲ እያ ድምጾም በብመገዶም ገይሮም ኣይከኣልን እዩ ኢሎምሲ ይሰብኩሉ ንጎልያድ ማለት እዩ። ዳዊት ግና ንሳኦል ተስፋ ኣምላኽ ተዛረቦ። እግዚኣብሔር ይባረኽ። ስለዚ ኣስተውዕሉ፣ ነቶም ዝፈርሑ ተስፋ ኮይንዎም፣ ንሓዉ ኣኽቢርዎ፣ ንሳኦል እምነት ምሂርዎ። እግዚኣብሔር ይባረኽ። ንጎልያድ ከኣ ኪዳን ተዛሪብዎ። እግዚኣብሔር ይባረኽ። ከመይ ጌርካ ኢኻ ትቐውም? እቲ ውግእ ጎልያድ ዘቖሞ ስትራተጂ ብኸመይ ጌርካ ኢኻ ትግልብጦ? ብኸምዚ ዝነግረኩም ዘለኹ። እግዚኣብሔር ይባረኽ። ብኸመይ? ነቶም ተባዒዶም ዝጸንሑኻ ካብ ኣምላኽ ዝኾነ ተስፋ ትዛረቦም። እግዚኣብሔር ይባረኽ። ሓውኻ ምስ ጎልያድ ሰሚሩ እንድሕር ክጻረረካ ጀሚሩ፣ ኣኽቢርካዮ ትሕት ኢልካ ትሓልፍ። መራሒኻ ተባዒዱ ድሕር ዳ ጸኒሕካ፣ ኣብ ኣምላኽ ተስፋ ኣሎ እምነት ኢልካ እምነት ትነግሮ። ነቲ መጻርርትኻ ተሲእካ ዘሎ ጎልያድ ከኣ ኪዳንካን እምነትካን ትነግሮ። እግዚኣብሔር ይባረኽ። ስለዚ ዳዊት ርኢኹም ነቲ ስትራተጂ ቀይርዎ እዩ። ካብቶም ዝጀመሩሉ፣ ካብ ርሑቕ ዝጀመሩ ሰባት ኣትሒዙ ከጃጅውዎ፣ ክሰርዕዎ ሓሲቦም። ንዕኡ ኸኣ ከሰልጥንዎ ሓሲቦም ማለት እዩ። እሱ ግና እናቐየረ፣ እናቐየረ፣ እናቐየረ ነቲ ታሪኽ እግዚኣብሔር ይመስገን ናብ ሳኦል መጺኡ። ይዳ ኢልዎ። እወ፣ ዝበሃል ዘሎሲ ሓቂ ኢሉ። እሞ ንስኻ ቆልዓ ኢኻ ኢልዎ። ኣይፋሉን ኢልዎ። ብሓቂ ቆልዓ እየ። ግናኸ ኣነ ኣባጊዕ ኣቦይ እናጓሰ ከለኹ ኣብ በረኻ ድቢ ኾነ ወይስ ኣንበሳ መጺኡ ካብ ሓንቲ ካብተን ኣባጊዐይ ምስ ዝሕዝ፣ ኣነ ኸኣ ብጭሕሙ ሒዘ ይወቕዖ ይቐትሎ ድማ ነበርኩ። እግዚኣብሔር ይባረኽ። ሃለሉያ። ንድቢሲ ብጭሕሙ ሒዘ ይወቕዖ። ድቢ ኣንበሳ ብጭሕሙ። እግዚኣብሔር ይባረኽ። እቲ ተቐቢኡ ዝወፀ ኣባጊዕ ኣቦኡ ዝጓሲ ዝነበረ ናይ እግዚኣብሔር ቅብኣት ኣብኡ ዝዓለበ ናይ እግዚኣብሔር ሰብ ግን እግዚኣብሔር ይባረኽ። እዚ ጸጋ እዚ ርኢኹም ልክዕ ተቐቢኡ ዳዊት ናብ በረኻ ኣባጊዕ ክጓሲ ኣብቲ ናይ መጸበይኡ ኮይኑ ናይ እግዚኣብሔር ጸጋን ናይ እግዚኣብሔር ቅብኣትን ይለማመድ ነይሩ። ድቢ ወይስ ኣንበሳ እንተመጸ እግዚኣብሔር ይመስገን ብጭሕሙ ይሕዞ። ብጭሕሙ ሒዙ ኸዓ መንጋግኡ ይሰብሮ። እግዚኣብሔር ይባረኽ። መንጋግኡ ፍሪሱ ኸዓ ይቐትሎ ነበርኩ። በጊዕ ጥራሕ ኣይኮነን ኣህዲሙ ኣግሊቡ ጥራሕ ኣይኮነን ካብ ኣንበሳ ዝምንዝዕ፣ መንጋጋ ሰቢሩ እዩ ዘናግፍ። እግዚኣብሔር ይባረኽ። እቲ ናይ እግዚኣብሔር ቅብኣት ኣብኡ ይወርድ ስለ ዝነበረ፣ ከምቲ ንሲምሶን ናይ እግዚኣብሔር መንፈስ ምስ ወረዶ፣ ነንበሳ ከም ንማሕስእ ዝሰላልዖ፣ ዳዊት እውን ንንበሳን ንድብን ከም ንማሕስእ ሰላሊዑ እዩ ነተን ኣብ ጣፉ ዝኣተዋ ዕየት ወይ በጊዕ መንዚዑ ዘግድፍ ዝነበረ። ክብሪ ንኣምላኽ ይኹን። ዳዊት ከምዚ ዓይነት ተመክሮ ኣለኒ ኢልዎ። ንሳኦል ከኣ ተመክሮ እዩ ነጊርዎ። ምኽንያቱ ናይ ጎልያድ ተመክሮ እንዲ ነጊርዎ። ካብ ንእስነቱ ሒዙ እዚ ዝሰልጠነ ዝተቐብአ ኣዝዩ ፍሉይን ቅቡእን ሓያልን ሰብ እዩ ኢልዎ። ካብ ንእስነቱ ሒዙ ከኣ ተዋጋኢ እዩ። እንድሕር ደኣ ክትፈልጥ ደሊኻ በዓል ሳኦል እዮም ዝኾኑ ጸብጺቦሞ እቲ ጸብጻብ። ምኽንያቱ ዛብያ ሕላሱ ጥራሕ ክንደይ ኢሎሞ ኣለዉ? መወርወር ኣላማ እዩ። ስለዚ ጉንዲ እዩ እቲ ዕንጨይቲ ናይ ኲናቱ። ድሕር ደኣ ምኽንያቱ ናይ ውግእ ዕሉማት ስለ ዝኾኑ ኣጸኒዖሞ ኾኑ። እቲ ድሕር ደኣ እቲ ብልሒ ሕላሱ ተሪኻዮ ኸዓ 5000 ሲቃል እዩ፣ 6000 ሲቃል ኣክቹዋሊ። 75 ኪሎ ግራም ኣቢሉ እዩ። ኩንታል ሒዙ እዩ ዝዘውር ከምዚ እንዳለ ብሎ ኣሎ። ተረዲኹም ኣለዉ? ኲናት ሒዙ ክኸይድ ከሎስ ተረዲኹም? ሓደ ኩንታል 75 ኪሎ ግራም እየ ዝዛረብ ዘሎ። ከምዚ ከምዚ እንዳበለ። ተረዲኻኒ? ስቕ ኢሉ ሓቆም እዮም ተበጽቢጾም ክጠፍኡ እዞም ሰባት እዚኦም። ተረዲኻኒ? ኩንታል እንድሕር ዳኣ ብኢዱ ሒዙ ከምዚ ከምዚ እንዳበለ ዝኸይድ ኮይኑሲ እግዚኣብሔር ይባረኽ። ኩንታል ተሰኪሙ ዝኸይድ ንሱ ኸዓ ኮናትል ዝኾነ ፍጥረት እዩ፣ ኣይትኽእሎን ኢኻ ኢልዎ። ኣይፋሉን ኢልዎ። ኣንበሳን ድብን ብሓይሊ ቅብኣቱ እግዚኣብሔር ምሳይ ስለ ዝኾነ ኣምላኽ ኣለማሚድኒ እዩ። ሕጂ ኸዓ ነዚ ዘይተገዝረ ፍልስጤማዊ ንኣምላኽ እስራኤል ንህዝቢ እስራኤል ከባጩ ኣይገድፎን እየ፣ ክወቕዖ እየ፣ ከም ሓደ ካባታቶም ክገብሮ ኢሉ። ሃሌሉያ! ኢየሱስ ጎይታ እዩ። እዚ ትርእይዎ ዘለኹም ንኣምላኽ ጭፍራ እስራኤልን ንጭፍራ እስራኤልን ዘባጩ ከም ሓደ ካባታቶም ከንቱ ክገብሮ እየ፣ ከንቱ እዩ። ኣነ በዓል ኪዳነ እየ፣ ኣነ ናይ እግዚኣብሔር ጸጋን መንፈስን ዝዓለቦ ሰብ እየ ኢሉ። ጎይታ ይባረኽ። ሳኦል ሓደ መዓልቲ ከምኡ ገይሩ ተንሲኡ ናይ እግዚኣብሔር ተኣምራት ገይሩ ነይሩ እዩ። መንፈስ እግዚኣብሔር ኣብኡ ዓሊቡ ከም ዘሎ ከሎ ማለት እዩ። ቅብኣት እግዚኣብሔር ኣብኡ ወዲቑ ከሎ። ዳዊት ከኣ ሕጂ እቲ ኣብ ሳኦል ኮይኑ ዝዓየ ናይ እግዚኣብሔር ጸጋ መንፈስን ቅብኣትን ኣብ ዳዊት ስለ ዘሎ ነዚ ዘይተገዝረ ፍልስጤማዊ ክሰላልዖ ከም ዝኾነ ተኣሚኑ ቀሪቡ ማለት እዩ። ሽዑ እምበኣረይ ንስኻ ካብ በልካስ ኪድ ኢሎም ኣበጊሶሞ ብለና። ዕጥቁ ገይሩሉ ሳኦል። ድሓረይ ክኸይድ ፈቲኑ ዳዊት ከልኪልዎ። ኣይለመድክዎን እሞ ይትረፈኒ ኢልዎ። ዋእ ኣታ በጃኻ ደሓን ይትረፈኒ። ንዓኹም ደኣ ደይጠቕመኩም ነበረ ሓፃውንትኹም። ዝጠቅም ተኾይኑስ እሱ ዘድሕን ተኾይኑሲ ምሳኻ ነይሩ። እግዚኣብሔር ይባረኽ። ኣነ ዝወፅእ ዘለኹ በቲ ንሱ ዘባጭወሉ ዘሎ ኣምላኽ ጭፍራ እስራኤል እየ ዝወፅእ ዘለኹ። ብሓይለይ እውን ኣይኮነን፣ ብጉልበተይ እውን ኣይኮነን፣ ብጥበበይ እውን ኣይኮነን። ግናኸ መንፈስ እግዚኣብሔር ኣበይ ዓሊቡ ስለ ዘሎ፣ ጸጋ ኣምላኽ ወሪድኒ ስለ ዘሎ፣ ቅብኣቱ ምሳይ ስለ ዘሎ ክገጥሞ እየ ክወፅእ እየ ኢሉ እግዚኣብሔር ይመስገን ወፂኡ ክገጥሞ ከይዱ ማለት እዩ። እናኸደ ከሎ ኣብ መገዲ ምስ በፅሐ ጎልያድ ርእዩ ጠሚቱስ ንእሽተይ ቀይሕ ኮተት ኮይኑ ረኣዮ እሞ ነዓቖ ይብለና። እሱ ተገቲሩ ጎቦ ክመስል፣ ዳዊት ከኣ ቆልዓ ኮተት ማለት ኮተቴ ማለት እዩ። ዩት 16 17 ዓመት ሰውነቱ ኣይደረበ ቁመቱ ገለ፣ ግን ኣብኡ ናይ እግዚኣብሔር ሓያል ቅብኣት ወዲቑ ኣሎ። እግዚኣብሔር ይባረኽ። ክብሪ ኣምላኽ ግን ዓሪብዎ ስለ ዘሎ ኣንበሳን ድብን ፈጽፊጹ ዝቐተለ ሰብ እግዚኣብሔር ይባረኽ። ስለዚ እናኸደ ክመጽእ ከሎ ኣንታ እስኻሲ እንታይ ኢልዎ? ብወንጭፍን ብበትርን ትመጸኒ ኣነ ከልቢ ድየ? በል ንዓ ንዓ ሎም መዓልቲ ንስጋኻ ሕውስውስ ኣቢለ ንኣዕዋፍ ሰማይ ክበታትኖ እየ ክበልዓካ እየ ንዓ ጥራይ ኢልዎ ማለት እዩ። ዳዊት ከኣ እግዚኣብሔር ይመስገን ንጎልያድ ከምዚ ኢልዎ፣ ንስኻ ብመዝረቕን ብኲናትን ብሴፍን ትመጸኒ ኣለኻ፣ ኣነ ግና ንስኻ በቲ ንስኻ ተባጭወሉ ዘለኻ ኣምላኽ ጭፍራ እስራኤል መጸካ ኣለኹ ኢልዎ። ከንብቦ እየ ጽሑፍ እግዚኣብሔር ይባረኽ። ኣብ 17 ካብ 45 ከንብብ እየ። 17:45። ዳዊት ከኣ ነቲ ፍልስጤማዊ በሎ፣ ንስኻ ብሴፍን ብኹናትን ብመዝረቕን ትመጸኒ ኣለኻ፣ ኣነ ግና ብስም እግዚኣብሔር ጎይታ ሰራዊት፣ እቲ ንስኻ ተባጭዎ ዘለኻ ኣምላኽ ጭፍራ እስራኤል እመጸካ ኣለኹ። ሎሚ መዓልቲ እግዚኣብሔር ንዓኻ ኣሕሊፉ ኣብ ኢደይ ክህበኒ እዩ። ኣነ ኸኣ ክቐትለካ፣ ርእስኻ እውን ካባኻ ክወስደ እየ። ሬሳ ሰራዊት ፍልስጤማውያን ካብ እዛ መዓልቲ እዚኣ ንኣዕዋፍ ሰማይን ንኣራዊት ምድርን ክህቦ እየ እሞ፣ ኣብ እስራኤል ኣምላኽ ከም ዘሎ ኩላ ምድሪ ክትፈልጥ እያ። እቲ ውግእሲ ናይ እግዚኣብሔር እዩ እሞ፣ እግዚኣብሔር ብሴፍን ብኹናትን ከም ዘይኮነ ዘድሕን ብዘላ እዛ ማሕበር እዚኣ ምእንቲ ክትፈልጥ፣ ንሱ ንኣኻትኩም ኣብ ኢድና ክህበና እዩ። ክደግሞ እየ በጃኹም እዚ ቃል እዚ። ኢየሱስ ጎይታ እዩ። ሃሌሉያ። ረእይዎ፣ ኣቲቱድ ናይ ዳዊት ኣብኡ ኣይኮነን፣ ኣብ ሓይሉ ኣይኮነን፣ ኣብ ቅልጽሙ ኣይኮነን፣ ኣብ ጥበቡ ኣይኮነን፣ ኣብ ክእለቱ ኣይኮነን። ተመክርኡ እንተኾይኑ እውን ኣብኡ ኣይኮነን። ተመክሮ ሓደ ነገር ጥራሕ እዩ ዝገብር፣ ኣምላኽ ከም ዝገብር፣ ብኡ ገይሩ ከም ዝዓዪ፣ ኣምላኽ ምስኡ ከም ዝኾነ፣ ቅብኣት እግዚኣብሔር ኣብኡ ኮይኑ ከም ዝዓዪ እዩ ዝፈልጥ። እቲ ውግእ ግና ናይ እግዚኣብሔር እዩ ኢልዎ። ጎይታ ይባረኽ። ስለዚ ከምዚ ኢሉ፣ ዳዊት ከኣ ነቲ ፍልስጤማዊ በሎ፣ ንስኻ ብሴፍን ብኲናትን ብመዝረቕን ትመጸኒ ኣለኻ፣ ኣነ ግና ብስም እግዚኣብሔር ጎይታ ሰራዊት፣ እቲ ንስኻ እተባጭዎ ዘለኻ ኣምላኽ ጭፍራ እስራኤል እመጸካ ኣለኹ። ሎሚ መዓልቲ እግዚኣብሔር ንዓኻ ኣሕሊፉ ኣብ ኢደይ ክህበኒ እዩ። ኣነ ኸኣ ክቐትለካ፣ ርእስኻውን ካባኻ ክወስድ እየ። ሬሳ ሰራዊት ፍልስጤማውያን ከኣ በዛ መዓልቲ እዚኣ ነዕዋፍ ሰማይን ንኣራዊት ምድርን ክህቦም እየ። ኣብ እስራኤል ኣምላኽ ከም ዘሎ ኩላ ምድሪ ክትፈልጥ እያ። እቲ ውግእ ናይ እግዚኣብሔር እዩ እሞ፣ እግዚኣብሔር ብሴፍን ብኲናትን ከም ዘይኮነ ብዘላ ዘድሕን እዛ ማሕበር እዚኣ ምእንቲ ክትፈልጥ፣ ንሱ ንኣኻትኩም ኣብ ኢድና ክህበና እዩ። እግዚኣብሔር ይባረኽ። ስለዚ ኢልዎ ዳዊት፣ ንስኻ ብሴፍን ብኲናትን ብመዝረቕን ትመጸኒ ኣለኻ። ኣነ ግና በቲ ንስኻ ተባጭወሉ ዘለኻ ኣምላኽ ጭፍራ እስራኤል መጸካ ኣለኹ። እቲ ስትራተጂ ቀይረዮ እየ። ንርእስኻ ብርእስኻ ትሕበን ኣለኻ። ንስኻ ብሓይልኻ ትሕበን ኣለኻ። ንስኻ ብኲናትካ ትሕበን ኣለኻ። ንስኻ ብድርዕኻ ትሕበን ኣለኻ። ንስኻ ብዕጥቅኻ ትሕበን ኣለኻ። ናተይ ዕጥቅኻ ከፍልጠካ እየ። እቲ ንስኻ ሎሚ ትብድዓሉ ዘለኻ ኣምላኽ ጭፍራ እስራኤል እግዚኣብሔር እዩ። ብኡ ክወጸካ እየ፣ ክዝርረካ እየ ኸኣ ኢልዎ። ጎይታ ይባረኽ። ስለዚ እግዚኣብሔር ይመስገን፣ እቲ ስትራተጂ ቀይሩ ቀሪብዎ። ብሓይለይ ኣይኮነን፣ ግናኸ ሓይሊ ዘልመደኒ፣ ተኣምራት ኣብ ህይወተይ ምግባር ዝጀመረ፣ ዝፈልጦ ኣምላኽ ኣለኒ፣ ብኡ መጸካ፣ ብኡ ገጥመካ፣ ብኡ ስዕረካ ኢልዎ። እግዚኣብሔር ይባረኽ። ኣስተውዕሉ ኢልዎም። እዛ ማሕበር እዚኣ ብሙሉኣ ኢልዎም። እቲ ውግእ ናይ እግዚኣብሔር እምበር ናህና ከም ዘይኮነ፣ እቲ ውግእ ብሓይሊ ቅልጽም ዘይኮነስ ብሓይሊ ኣምላኽ ከም ዝኾነ ምእንቲ ክትፈልጥ፣ ሎም መዓልቲ ኣነ ክገጥመካ፣ ክገጥመካ ጥራሕ ደይኮነስ፣ ክዝርረካ፣ ክዝርረካ ጥራሕ ደይኮነስ፣ ንኽሳድካ ካባኻ ክቆርጾ ክወስዶ እየ። እግዚኣብሔር ይባረኽ። እዚ ብምግባር ድማ ኣምላኽ ኣብ እስራኤል ከም ዘለዎ እዛ ማሕበር እዚኣ ክትፈልጥ እያ። ኩሎም ሰራዊት ፍልስጤማውያን ከኣ እግዚኣብሔር ኣምላኽና ሓያል ምዃኑ፣ ኪዳንና ጽኑዕ ምዃኑ፣ ዘለኣለማዊ ምዃኑ ክፈልጥ ኢሉ። እግዚኣብሔር ይባረኽ። ስለዚ እቲ ውግእ ናይ እግዚኣብሔር እዩ። እሞ እግዚኣብሔር ብሰፍን ብኹናትን ከም ዘይኮነ ዘድሕን ብዘላ እዛ ማሕበር እዚኣ ምእንቲ ክትፈልጥ ንሱ ንኣኻትኩም ኣብ ኢድና ክህበና እዩ። ሃለሉያ። እቲ ዝተቐብአ ዳዊት እዚ ምስ በለ ወንጭፉ ኣልዒሉ፣ እግዚኣብሔር ይባረኽ፣ ካብ እምኒ ርባ፣ ከም መጽሓፍ ቅዱስ ይብለና፣ ጎዩ በቲ ናት ኣብ መንጎኦም ርባ ከም ዘሎ ተዛሪብና ነርና። ስለዚ በቲ ርባ ክሓልፍ ኢሉ ካብቲ ርባ እምኒ ሓሙሽተ ኣልዒሉ፣ ሓንቲ ብቲ ወንጭፍ ገይሩ ኣዚሩ ዚሩ፣ እግዚኣብሔር ይመስገን፣ ተንኲሑ ተሓደጎ ንጎልያድ ኣብዛ ርእሱ። እግዚኣብሔር ይባረኽ። ኣብ ርእሱ ቅርቅር ኢላ ኣትያ ፈገም ኣቢላቶ። እግዚኣብሔር ይባረኽ። ስለቲ እቲ ክግርር ከእርር ምድሪ ከናውጽ ዝጸንሐ ጎልያድ ነዛ ምድሪ ምልእ ኣቢልዋ። ጎይታ ይባረኽ። ኩሎም እስራኤል፣ ኩሎም ደቂ ዳዊት፣ ኩሎም ደቂ እስራኤል ጎልያድ ክቕረብ ዘይክእል ዓቢ ኸረን ኢሎሞ። ሓደ ናይ ኣምላኽ ሰብ ከኣ እንታይ ኢሉ? ዳዊት ክሰሓት ዘይክእል ዓቢ ኸረን ኢሉ። እግዚኣብሔር ይባረኽ። ስለዚ ድማ ወንጭፉ ኣልዒሉ ኣዚሩ ኣዚሩ ተገደፈ ርእሱ። እግዚኣብሔር ይባረኽ። ርእሱ ምስ ወልዖ ድማ ፍርፍር ኢሉ ወዲቑ። እግዚኣብሔር ይባረኽ። መጽሓፍ ቅዱስ ዝገርመና ግና ጎልያድ ክወድቕ ከሎ ብግንባሩ ወደቐ ይብለና። ርእሱ ተተሃሪሙ ሰብ ዝበዝሕ ግዜ ከመይ ኢሉ እዩ ዝወድቕ? ንድሕሪት ፍንክል እዩ ድብል። ጎልያድ ግና ክሰግድ ነይርዎ። እግዚኣብሔር ይባረኽ። ከምቲ ዝበሎ እስኻ ብሓይልኻ፣ ብመዝረቕካ፣ ብኹናትካ፣ ብዕጥቅኻ፣ ብሴፍኻ ትመጸኒ ኣለኻ። እቲ ውግእ ናይ እግዚኣብሔር እዩ። እግዚኣብሔር ይባረኽ። ስለዚ ነቲ ዘውድቖ ዘሎ ኣምላኹ ፍግም ኢሉ ከም ጎልያድ ኣምላኽ፣ ከም ዳጎን ኣምላኹ ክሰግድ ስለ ዝነበሮ፣ ጎልያድ እውን ብቕድሚት እዩ ተፈርፊሩ። እግዚኣብሔር ይባረኽ። ተዘሪሩ ንኽብሪ ኣምላኽ ሰጊዱ ወዲቑ። እግዚኣብሔር ይመስገን። ጥንቅልዒት ናይ ትዕቢት ኣይወደቐን። ሕጂ ተሰይሩ ክወድቕ ከሎ ንቕድሚት ሰጊዱ ወዲእዎ። እግዚኣብሔር ይባረኽ። ብሓቂ ኣማን ብኣማን ኣምላኽ እስራኤል ኣምላኽ እዩ። ኣምላኽ ዳዊት ኣምላኽ እዩ። ኣምላኽ ዳዊት ኣምላኸይ እውን ኢሉ ሰጊዱ። እግዚኣብሔር ይባረኽ። እንተ ደይፈተኹ እኳ ተገዲደ ሰግድ ኣለኹ ክብል ናብ ምድሪ ብምምላእ፣ ንምድሪ ብምስዓም፣ ንኣምላኽ ክብሪ ብምሃብ ኣብ ቅድሚ ዳዊትን ኣብ ቅድሚ ሰራዊት እስራኤልን ተዘሪሩ። ክብሪ ንኣምላኽና ይኹን። ስለዚ ከምቲ ዳዊት ዝበሎ በዚ መዓልቲ እዚ ብዘላ እዛ ማሕበር እዚኣ እቲ ውግእ ናይ እግዚኣብሔር ምዃኑ፣ ኣምላኽ ከኣ ብኹናትን ብሴፍን ከም ዘየድሕን፣ ግናኸ ብሓይሊ ቅልጽሙ ብስሙ ተኣምራት ከም ዝገብር ኩሉ እዚ ማሕበር ይፍለጥ ኢሉ። ከምኡ ድማ ተፈሊጡ። እግዚኣብሔር ይባረኽ። ስለዚ ዳዊት ከይዱ በቲ ሴፉ ገይሩ፣ ዳዊት ኣብ ኢዱ ሴፍ የብሉን፣ ዕጥቁ ነጊ ፈሊጥኩመን ኢኹም፣ በትርን ወንጭፍን እየን ነይረን። ጎዩ ከይዱ ኣብ ልዕሊ ጠጠው በለ ብለና። እግዚኣብሔር ይባረኽ። ስለዚ ዳዊት ከይዱ ኣብ ምንታይ ጠጠው ኢሉ? ጎልጎል እንድዩ። ጎልያድ እኮ ጎልጎል እዩ፣ ከይዱ ኣብ ልዕሊ ጠጠው በለ ብለና። እግዚኣብሔር ይባረክ። ኣብ ልዕሊ ተረዲኹምኒ ኣለኹም? ኣደይ ጥዑም ክኸውን፣ ጎልያድ ግን ሰፊሕ ጎልጎል እዩ፣ ታሽግር ኣሎ። ከይዱ ክሳዱ ቆሪጹ ንእስራኤል ዓወት ናይ እግዚኣብሔር ኮነ ኢልዎ። እግዚኣብሔር ይባረክ። እግዚኣብሔር ይመስገን። ብገዛ ሴፉ ወሲዱ መሲቱ ክሳዱ ቆሪጹ ከምቲ ዝበሎ እግዚኣብሔር ይመስገን ዓወት ንእስራኤል ኣበሲሩ። እዚ ድሕሪ ምግባር ድማ እስራኤል ከይዶም ንብዘሎ እስራኤል ንብዘሎ ደቂ ፍልስጤም እናጨፍጨፉ፣ እናጨፍጨፉ፣ እናጨፍጨፉ ዓዲ ፋሕ ኣቢሎም ነታ ምድሪ ሓራ ኣውፂኦም ዓወቶም ኣውጆም ንዓዶም ተመሊሶም። እግዚኣብሔር ይመስገን። ስለዚ ድማ እተን ኣንስቲ ሳኦል ሽሑ ዳዊት ግና እልፉ ኢለን ደሪፈናሉ፣ ሽግር ኣምፅኤናሉ ንሎምሲ ንዛረበሉን ኢና። እግዚኣብሔር ይባረክ። ግና ኸ ዝተቐብአ ሰብ፣ እቲ መንፈስ ኣምላኽ ዝወረዶ ዳዊት፣ ነቲ ግቱር ጎልያድ፣ ነቲ ትዕቢተኛ ጎልያድ፣ ነቲ ዘፈራርሕ ጎልያድ፣ ነቲ ዘጨንቕ ጎልያድ ክዝርሮ ከሎ ንርኢ። ሎሚ መንፈስ እግዚኣብሔር ምሳና እዩ። ክርስቶስ ካብ ቅብኣቱ ኣማቒሉና እዩ። ንሰይጣን ብስትራተጂኡ ኣይንመጾን ኢና፣ ብናይ ኣምላኽ ስትራተጂ፣ ከምቲ ዳዊት ዝገበሮ ብኪዳን ኣምላኽ፣ ብተስፋ ኣምላኽ፣ ብእምነት ኣምላኽ፣ ብጸጋ ኣምላኽ ኢና ንመጾ። ጎይታ ይባረኽ። ሰይጣን ብናቱ ቃላትን ብናቱ ጣቋን ብናቱ ስትራተጂን እዩ ከዋግኣና ዝሓስብ። እቲ ዝዓበየ ዓወት ከነመዝግቦ ዘለና ግና ቃል ኣምላኽ ብዛዕባኹም እንታይ ይብል እዩ? ቃል ኣምላኽ ብዛዕባና እንታይ ይብል እዩ? ተስፋ ኣምላኽ ብዛዕባና እንታይ ይብል እዩ ክንሓስብ ዘለና። እግዚኣብሔር ይመስገን። ከምኡ ኢልዎ፣ እዚ ዘይተገዝረ ፍልስጤማዊ ነዚ ናይ ኣምላኽ ህዝቢ